ጣሊያንን የቆየ ጠንካራ ዲፕሎማሲያዊ ግንኙነት በወታደራዊ መስክም ይበልጥ ለማት In our talks with the president, we discussed Libya. Raises questions about a EU's muted stance on Ethiopia rifts from Thursday. መልካቾቻችን ህዝባዊ ኤርትራው ሀገራው ምንነት ዝባል የለም ዓዶም ያዓድኹም ናይሉን ግን ንሕና ኤርትራውያን ዘይንባሃሉ ለጊዜ ክመጽ እዩ ዓልትና ክብረ ዘለና ሓድሽ ዝዓመቱ ቅማረ ዘለዎ ፍልስፍና ዘለዎ ናይ ገዛ ርስና ምንነት አለ መሆኑን ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሮ ምንዮተዩ ሎሚ ኣብዛ ቪድዮ እዚኣ ኣገደስቲ ዜናታት ሓበሬታታት ከምኡውን ትምህርታዊ ታሪኻዊ ዝኾነ ነጥብታት ሼር ክገብር ክፍትን እየ እዛ ቪድዮ እዚኣ ብዙሕ ኣገዳሲ ሓበሬታ ነቲ ጂኦፖለቲካ ናይ ዞባና ዝገልጽ እውን ክንርኢ ኢና ጣልያን ሓደ ወታደራዊ ኣዛዚ ናብ ኢትዮጵያ ኣትይሎ ሕብረት ኣፍሪቃ ሓደ ጉባኤ ኣብ ዝገብረሉ ዘሎ ሓደ ዓቢ ነቐፌታ ወሪድዎ ኣሎ እሱ ድማ ኣገዳስነት ዘለዎ ነቲ ዞባ ምስቲ ነቐፌታናቱ እውን ዝተሓሓዝ ኩነታት ክንርኢ ኢና ግብፂ ምስ ቱርኪ ተራኺቦም ኣለዉ ኣብቲ ዘረባ ድማ ነቲ ዞባና ዝምልከት ዘረባ ተዛሪቦም ኣለዉ ስለዚ እዚ ብዓብዪ ክኾን ከሎ ውሽጣዊ ፖለቲካዊ ናትና ዝምልከት ንቁጠባና ዝምልከት ለኩሉ ድማ ኤርትራ ኣብ ጣልያን ከዳ ነይራ ሕጂ ድማ ናይ ጣልያን ናብ ኢትዮጵያ ኣትይሎ እዚ እንታይ ማለት እዩ ብኸመይ ክንርድኦ ንኽእል ብኸመይ ከነንብቦ ንኽእል ኣዝዩ ኣገዳሲ እዩ ከምቲ ትሪእዎ ዘለኹም ኣይኮነን ምስቲ ፕሬዚደንት ኢሳያስ ዝብሎ ዝነበረ እንታይ ምትሓዝ ኣለዎ ኣብ ናቱ ኢንተርቪው እውን ከይደ ከርየኩም እየ ኣበየናይ ቦታ ብዛዕባ እዚ ተዛሪቡ ነይሩ እንታይ ማለት እዩ ከዚ ክንርኢ ኢና ላይክ ግበሩ ሰፖርት ግበሩ ናይ እንግሊሽ ትሕዝቶ ደሊኹም ኣብድራር ፎር ኣፍሪካ ዝብል ኣብ ላዕሊ ኣለኩም ሕጂ ግን መጀመርያ በዚ ጉዳይ ናይ ኣፍሪቃዊ ሕብረት ክንጅምር ኢና ሌትስ ጎ Raises questions about a EU's muted stance on Ethiopia rifts from Thursday. African leaders will gather in the Ethiopian capital, Addis Ababa, home of the African Union, AU, for the Continental Body's annual summit. According to a So, ሕብረት ኣፍሪካ ዓመታዊ ጉባኤው የቃን ኣሎ ድሮ ክጅምር ከሎ ድማ ወእቲ ትርጉም ናይቲ ርክብናቱ ኣብ ምልክት ሕቶ ይኣትሎ ስለምንታይ ከኸም ይኸውን ኣሎ መሲልኩም ናውን ክንሪኦ ኢና ሓደ ኣፍሪካ ብዝዋን እዚ እንታይ ፀገም ኣለዋ እቲ ኣጀንዳ ናቱ ግን ብዛዕባ እቲ ፀገም ካብቲ ፀገም እቲ ዲስኮኔክትድ ዝኾነ እዩ እቲ ዝሕዝን ክፋል ናቱ ድማ ድሮ ብዙሓት ምዕራባውያን ጋዜጠኛታት እውን ኣብ ትዊተር ኣብ ኤክስ ፅሕፍዎ ኣለዉ ኣብ ኢትዮጵያ ዲቕ ዝበለ ውግእ ነይሩ ጥራይ ዘይኮነ ዕግርግርን ሲቪል ዎር ውሽጣዊ ኩናትን ናዕብን ኣሎ ኣብታ ኣጀንዳ ናቱ ብዛዕባ ይዛረብን እዩ ሚዩት ከምዚ ልክዕ ሚዩት ዝጠቐፅካዮ ከምኡ እዩ ስለምንታይ ሚዩት ኮይኑሎ ግን ክንሪኦ ኢና ኣብኡ እንታይ ይገብርሎ ኣበይ ከይዶም ኣለዎ ገለ መልእ ክንሪኦ ኢና እሱ ሓደ እዚ እዩ ካልኣይ ኣብቲ ዞባ እንታይ ኣላ ሱዳን ትባልዕ ኣላ ብዛዕባ ሱዳን እውን ዝኾነ ይኹን ኣጀንዳ ከም ዘይብሉ እዩ ዝንገር ዘሎ ኢትስ ሪሊ ሳድ ናይ ሱዳን እውን ግደፎ ሳሕል ኤርያስ ብዙሓት ሃገራት ኣለዋ ኒጀር ማሊ ቡርኪና ፋሶ ምስ ኢኮዋስ ዘሎ ፀገም ገለ መለ እሱ ግደፎ ኣብ ዲሞክራቲክ ሪፐብሊክ ኮንጎ ዲቕ ዝበለ ፀገም ኣሎ ኣብዚ እዋን እዚ none of these are on his agendas እንታይ ዳ እቲ ኣጀንዳ ናይ ሕብረት ኣፍሪካ እንድሕር ኢልኩምኒ I think ኣብዛ ለንቀን እንታይ ክንበልዕ ኢና እንታይ ክንሰቲ ኢና ወይ ከዓ ኣበየናይ ባር ኢና ክንድረር ምናልባት እሱ ክኸውን ዝኽእል ኣጀንዳ ናቶም እየ ክብል ዝኽእል ብዛዕባ ኣጀንዳ ናይ ሕብረት ኣፍሪካ ኣብ 63 ሚእቲ ዓመቱ እንታይ ክገብሩ ይብሉ ኣለዉ ናይ ሎሚ ጉዳይ ክደይፈትሑ ንስማዕዮም
وشتخا زحري تكونتنا حبرة أفريقيا. EU Commission Chairperson Moussa Faki Mohammed, regional integration and maintaining momentum in addressing issues of peace and security is high on the agenda. But in an ironic twist, the host of the summit has either initiated or been involved in multiple conflicts in the last 3 years. Ethiopia's 2-year civil war with the state of Tigray may have ended in November 2022 after a Pretoria Pact, but federal troops are currently upping drone strikes against rebels known as Fano Militia in the state of... So, Abzuanazi, Abitopia, even Netnai Absemen of Tigray Kayazenabere, Wugamaletu, Abu Idnight Hebrat Africa, Bdami Zahzan Nero, Malati, تكوج كيبرت أخلو جل جيروس كعص ومخالوي بزح عرتات كجبرم ترايه سكيتو سقيلي نيرو ترجعون لهم تقول داي كشم قلوا فتينهم يمزبحال جن it's sad حبرة أفريقيا زبحال كله وج كنزق أبتزوبات كله ما خابي توبيا كله غلو حجد ما أرجع لين كانت رايزة وعلى كي جمرت كلا مبزحتهم ميدياتنا عالم BBC CNN ولا جارديان ولا فوكس مبزحتهم بزعبات قتلت أمر عاوز بالبوتا زقاتمي بزعبوتا زاربهم نيرو من السجن أفو حتى ما بيلتمي الهيمان رايتس تزعيف نيرو بقول تزعيف نيرو زخونا يتزاربن بزعبات وشت أو قدايتنا يتوبياجن زبال أتكبدي تزاربن يا كم زبال لك عكمي يقينوا مزلو زياتهم سلزي إزي حدك أبي أهو قراوة تكال كنسو نابنت حدث صحافة تايلو نيرو أب أمريكا يونايتد نيشنز أب أمريكا يمدبروا أبي نامريكا بزح زي زنقف يونايتد نيشنز ولا سقم تايو سدمبر بقى في زاربي نابنتنا إسرائيل قداي أمريكا بزح زي زنقف زلو سكرتاري جنرال لا يوين بتتجاجم أمريكا تكبر زلا الحقاونة إسرائيل تكبر زلا بتعمي حماقي نابلي زارب الله حورة أفريقيا كم قبل ما أنت يبلون نبي حق حزن organization بحق تحزن بفلاي كم كرنا أفريقيا خلينا هنري خلنا التنا إيجاد جدد كمو زياتهم زت الشطة كالت رايم كتب لهم تخل. Amara, next door to Tigray. This week, the Ethiopian Human Rights Council said at least 45 civilians had been killed by federal troops in Amhara. Within the Horn of Africa, Addis Ababa's relations with neighboring Mogadishu are frosty after Abiy Ahmed's government announced a port deal this January with the autonomous region of Somaliland in return for recognition of its statehood, a development that has immensely angered Somalia. Last month, Mohammed addressed a presummit session of the AU's Permanent Representatives Committee, stressing the importance of... So, ab تزحلفوان ولاتي وشتاوي نا إثيوبيا human rights organizations بحال اتي ابتي عدز تقايدة 4 كبر كساب 5 زغون سبات قاليوم كساب 8 يبليوم سبات تقتيلهم نزبله قاليوم كساب 10 قالن سبات بتخكل ايدنتيتناتهم كفلطو كم زخاله نتكال دما مصنعتي يقبر كم زلو قليصو كالوت كالاتنا عالم دما بتبساسال تزاريبن بزعبازي كزارب ايكالن اب سوماليا زغبر زلو حدا كابتي تشارتر ناي حبرت افريقيا انتايو لولاونت ناي هاجرات محلا جزءات هودوبن معقاب ازياتن قال كابتن كور بيلارسين ات موسى فاكدما بعفو بزح جزء تزاريب زخون يكون اجدا شماو اجداونا بتي اثيوبيا كزارب غنيرانيا سلازي نعوك بالكنيو كاب ابو غاندا ابتنا ايغات كنيو مستملسه مس ابي احمد اب حدا بارك كبل عنك ستني ترايت موسى فاكي اتليست نت ديبلوماتيك ايمج كمان مغنياتو حدا تنصلو كوردوس غبا ابي احمد بتسغبرو زولسي تغاغيخا نو انت دبلونير متعرمه ግን ከምዚ ዓይነት ዝምብዕ ዝኾነ ካይዳ እንድሕር ተረኽላ ካግን እንታይ ዓይነት ክብሪ ክህልዎ ካይኽላብ ዞባ ምዃን ግን ከምኡ ንክገብር እዩ እቲ ዕላማ ናይቲ ኦርጋናይዜሽን ዘሎ ድሓን ንእሽተይ መንስማዕዮ ድሓን ኣብ ትግራይ ዝግበር ዘሎ ዓፀቦን ጥሜትን ዛዕቡ ክዛረብ ይኽእል ነይሩ ዛዕቡ ናይ ተዛረበን ሕጂ ድማ ሓቅነቱ ምናልባት ንሂልና ቸክ ክንገብሮ ኢና ሰራዊት ናይ ትግራይ ብኣለመጣ ወገን መጥቃዕቲ ከፊትሎ ናብ ኣምሓራ ዝብል ሓበሬታ ይዝርጋሕ ኣሎ ክንሪኦ ኢና እንታይ ማለቶም እዩ continent-wide solidarity and unity, citing conflicts in Sudan and Chad. He also called for a humanitarian ceasefire to end the war in Gaza. But there was no mention of Ethiopia. For years, EU officials have refrained from addressing atrocities in their host nation, maintaining a somewhat passive stance or even supporting it. So, ab Ethiopia konkolo, Hebrat Africa, abnai Gaza, abnai Kali, Zarabi, abnai Ethiopia konkologen, traditionally, afo my koftunium. إذا ما no wonder إنتاي كون كم زغلت علامة من البعض كم مبريك كون النازغل أبزي فيديو ما كن رينا زي نشتي مبريك كون النازغل كم لا ساينا زي فيديو by the way نبكالك من خدنا جن زي أسكن رأيو توم حبرت أفريقيا تحرت أخيبا نبي كده ميرو so I think this may explain መታሰቢያ ሙዚየም እየጎበኙ ነው የሚገኙት
በዚህ መርሃ ግብር ላይ እንግዲህ የኢፌድሪ የውጭ ጉዳይ ሚኒስትር አምባሳደር ታዬ አጽቀሥላሴ እንዲሁም ደግሞ የአፍሪካ ህብረት ኮሚሽን ሊቀመንበር ሙሳ ፋኪ መሐመድ እንዲሁም ደግሞ የተለያዩ ሀገራት አምባሳደሮች፣ የሃይማኖት አባቶች፣ የመንግስት ከፍተኛ የስራ ኃላፊዎች ተገኝተዋል። በዚህ መርሃ ግብር ላይ እንግዲህ ለተገኙ ታዳሚያን በተለያዩ የሀገር ውስጥና የውጭ ቋንቋዎች ገለጻ ተደርጓል። በዚህ መርሃ ግብር ላይ ያነጋገርናቸው አንዳንድ የአፍሪካ ሀገራት ኣብቲ ናይ ዓድዋ ድል ሙዚየም ተኸፊቱ ዘሎ በመላእቶም ቶም ዲፕሎማት ኣብ ኢትዮጵያ ዘለዉ እንኮላይ ናይ ሕብረት ኣፍሪካ ሓዊስካ ኣብኡ ተሳቲፉ ነይሩ። ስለምንታይ ኣብኡ ይሳተፍ ኣሎ ማለት ግን ኣይኮነን። ሓደ ሰብ ክጋገ ከሎ ንክእረም ስጉምቲ ክትወስድ ክትክእል ኣለካ። እቲ ስጉምቲ ትወስዶ ዓብ ነገር ክኸውን ይኽእል፣ ካልኣይ ድማ ካብቲ ናትካ ስጉምትታት ድማ ክትዕቀብ ትኽእል። ንኣፍሪካ ሙሉእ ሬፕሬዘንት ትገብር እንድሕር ኮንካ ከም ንሪኦም ዘለና ግን እዚኣቶም ናብ ኢትዮጵያ ኣይ ቲንክ ኣብኡ እቲ ሂወቶም ንኢትዮጵያ ኣንፃራት ጠው ክብል ይክእሉን እዮም። እዛ ኣንተበ ንሪኣ ፀናና ኣርቲክል ኣብ ኣልጀዚራ ወፅያ ዝነበረት እያ። ስለዚ በዓል ኣልጀዚራ መብዛሕትኡ ግዜ መጋበርያ ንኢትዮጵያ ዝድግፍ ሓበሬታ ዘውፅኡ እዮም። ግን ኣደኖ ከመይ ኢሎም ከም ዘውፅኦም እቲ ሜይንስትሪ ሚድያ ብዙሕ ግዜ ንኢትዮጵያ ዓበ ደገፍ እዩ ዝገብረላ። while I am talking about this topic ብዛዕባ እዚ እናተዛረብኩ ከለኹ ቅድሚ ዝተወሰነ ሰዓታት ዝወፀት ነይራ ፍሉይ ልኡኽ ናይ ኣሜሪካ ማይክ ሃመርን ንዑ መሪሓ ዝመፀት ፍሉይ ልኡኽ መሪሓ ዝመፀትን ከምኡ ድማ ኣምባሳደር ናይ ኣሜሪካ ኣብ ኢትዮጵያን ምስ ሚኒስትር ፋይናንስ ናይ ኢትዮጵያ ዝነበረ ኣሕመድ ሺደ ሕጂ ድማ ናይቲ ኮመርሻል ባንክ ኣቦ ወንበር ክኸውን ወይ ከዓ ሲኢኦ ክኸውን ይመስለኒ ኣብ ዝተራኸብሉ እንታይ ኢላ ፅሒፋ ነይራ ኣብ ትዊተር መስለኩም ቁጠባ ናይ ኢትዮጵያ ከነረጋግኦ ክንክእል ኣለና። እዚ ስታቢሊቲ ናይቲ ኢኮኖሚ ናይ ኢትዮጵያ ከም ኣጀንዳ ወሲድና ክንሰርሓሉ ክንክእል ኣለና። እዚ ድማ ነቲ ዞባ ኣገዳስነት ኣለዎ። ነዚ ንምግባር ድማ IMF ከምኡውን ወርልድ ባንክ ዝገብሮ ዘሎ ጠለባት ከተማልኡ ክትክእሉ ኣለኩም ኢሎሞም። ሓደ ካብኡ ድማ እቲ ኢትዮጵያ ነቲ ኢኮኖሚናታ ክትከፍቶ ኣለዋ። ነዚ ከዓ ስለምንታይ እዮም ከምኡ ዝደፍኡ ዘለዉ ኢንቨስተርስ ናይ ደገ መፅኦም ነቲ ረብሓታት ክምዝምዝዎ እዮም። ሴም ኮንሰፕት ቅድሚ ሕጂ ኣበይ ኣጋጢሙ ነይሩ መስለኩም ክሳብ ሕጂ እውን ነዛረብ ዝኾነ ኣብ ግብፂ ኣብ 70ታት 80ታት ሓንቲ ኣዝያ ምዕብልቲ ሃገር እያ ነይራ። ብቴሌቭዥናት ናቶም ብኮሜዲ ናቶም ብኢኮኖሚ ናቶም ኣዝዮም ሓያላት ሃገር እዮም ነይሮም ግብፂ ቀደም። ከምዚ ሎሚ ከይደኸሙ ከለዉ ኢኮኖሚካሊ ሕጂ እውን ሓያል እዮም ግን ደኺሞም እዮም ሬላቲቭሊ ምስ ናይ ቀደም። እንታይ እዩ ካትኪሞም ዝብል እቲ ቁጠባ ምስ ከፈትዎ ዓበይቲ ግሎባል ኮርፖሬሽንስ ንዓለምና ዝመልክዓ መፅአን ኩሉ እቲ ዘድሊ ረብሓ ስለ ዝመልክኦ እቲ ቁጠባ ኣብ ሒደት ሰባት ተሪፉ ዝበዝሐ ሰብ ድማ ኣሊናይትድ ወይ ከዓ ተፀጊዑ ማለት እዩ። ኢትዮጵያ ኦልሬዲ ኣብዚ ሕጂ እዋን እውን ዝበዝሐ ሃብቲ ኣብ ግለ ሰባት ኣብ ውሕዳት ሰባት እዩ ዘሎ። ከምዚ ዓይነት ኮርፖሬሽን ምሳተዋ ድማ እቲ ጋፕ መሊሱ ክገፍእ እዩ። IMFን ወርልድ ባንክን ድማ ቀዳመይቲ ጠለብናቶም ኢኮኖሚናትካ ክፈቶ ግሎባል ካምፓኒስ ክኣትዋ ኣለዎ። ምክንያቱ መኒ ፋንድ ዝገብሮ ነቲ IMF ወይ ወርልድ ባንክ ናይ ኣሜሪካ ናይ ኤውሮፓን ካምፓኒታት ብድሕሪት ኣለዋ። ስለዚ ሰናትየን 3-4 ካምፓኒታት ኣለዋ። ኢትዮጵያ እቲ ቴሌኮም ኢንዱስትሪ ቴሌኮሙኒኬሽን ኢንዱስትሪ ሚልዮናት ህዝቢ ዘለዋ እያ። ኩሉ ሰብ ዝጥምታ ዘሎ ንዑ ክምዝምዝዎ ክፍትን እዮም። ካልኣይቲ ኤርላይንስ፣ ሳልሳይ እውን ገለገለ እቲ ኮመርሻል ሴክተር እቲ ባንኪንግ ሴክተር ናቶም እውን ዕፁ ስለ ዝኾነ እዚኣቶም ክኸፍት ክኽእል ኣለዎ። እቲ IMF ክሕግዞ እንድሕር ኮይኑ ግድን ከዓ እዮም ሓገዝ ዘድልዮም ዘሎ ምክንያቱ እቲ ቁጠባ ናቶም ካብቲ ዘለዎ ክወፅእ ኮይኑ so what we see here is እቶም ኢትዮጵያ ነቲ ኢንተርናሽናል ሚድያ ወይ ከዓ ነቲ ኢንተርናሽናል ዴሌጌሽንስ ብቐሊሉ ኣብ ጎና ንምምፃእ ዓብ ደገፍ ከም ዘለዋ ምክንያቱ ኣሜሪካ ዳርጋ ቢድ ኣዙር ወይ ከዓ ኣብዛ ኣብ ትዊተር ኣውፅያታ ዝነበረት ኣጋጣሚ ብዝሒ ስራሕ ስለ ዝገበረና ከም ቪድዮ ሻት ጌርና የምፃናየን ስክሪንሻት እምበር ኣዝፍ ነቲ ሃገር ከም ዘመሓድርዋ ዘለዎ ብወቅዒ ኮይና እያ ትዛረብ ነይራ ማለት እዩ። ስለዚ ኣገይን ኣሜሪካ they are trying to situation isn't ከፋኹስዎ ይፍትኑ ኣለዉ። ግን ኣብ ካልእ ድማ I didn't post it in here sorry ምናልባት ኣብ ካልእ ግዜ ከምፃልኩም ክፍትን እየ I think I wish I had that screenshot እንተ ደምፃ ነይረ ግን ድሓን ኣብ ካልእ ክትሪእዋ ትኽእሉ ኢኹም። ካልእ ሰብ ኣብ ትዊተር እንታይ ኣውፅኡ ነይሩ ድማ ብዛዕባ እዚ ጉዳይ እዚ ክዛረብ ከሎ ነታ ትማሊ ኣምፂልኩም ዝነበርኩ let me give it to you ብዛዕባ እንታይ ይዛረብ ከም ዘለኹ ግሉፅ እታ ፖስት ክረኽባ ይከኣልኩን ሜቢ ኣናዘር ታይም ክገብረልኩም እየ። ግን ኣብ ትርክብ እንታይ ኢሎም ነይሮም እቲ ፕራይም ሚኒስተር ኣብዪ ኣሕመድ ከም ዝብሎ ዘሎ ዘይኮነ ትርክብ እቲ ፍሉይ ልኡኽ ናይ ኣሜሪካ ዝረኽቦ ዘሎ ጉዳይ ናይ ሶማሊላንድ ኢዱ ክስሕብ ከም ዘለዎ ኣብቲ ንሶማልያ ልኡላውነት ንምድፋር ዝግበር ዘሎ ኣብኡ ክሳተፍ ከም ዘይብሉ ብተሪር ተዛሪቦም ኣለዉ ዝብል ሓበሬታ ረኺበ ነይረ። I couldn't find that thing now but I'll try to ኣብ ካልእ ግዜ ከምፃልኩም ክፍትን እየ። ኩሉ ግዜ ላይክ ግበሮ ፕሊዝ ሰፖርት ግበር ብዙሕ ስራሕ እዩ ዝወስድ እዚ ቪድዮ ንምድላው my team is doing a great job ነዚ ሓበሬታ እዚ ንኮምባይን ንምግባር so ሕጂ ሓንቲ ኣገዳሲት ሓበሬታ ክንርኢና
listen now. የኢትዮጵያና ጣሊያንን የቆየ ጠንካራ ዲፕሎማሲያዊ ግንኙነት በወታደራዊ መስክም ይበልጥ ለማጠናከር እየተሰራ መሆኑን የጦር ኃይሎች ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ ገለጹ። የጦር ኃይሎች ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ ከጣሊያን ጠቅላይ ኤታማዦር ሹም አድሚራል ጁሴፔ ቻቮ ጋር ተወያይተዋል። በጣሊያን ጠቅላይ ጣሊያን ወታደራዊ አዛዥ ናይ ጣሊያን ምስ ሓለቃ ናይ ስታፍ ወታደራት ናይ ኢትዮጵያ ብርሃኑ ጁላ ተራኺቦም ኣሎ ማለት እዩ። እንታይ ማለት እዩ? this is an important meeting እዚ አገዳስነት ዘለዎ እዩ። ስለምንታይ አገዳስነት ኣለዎ እንድሕር ኢልና ብፍላይ ድማ ምስ ናይ ኤርትራ ምስ ጣሊያን ክትገብሮ ፀንሐት ከዚ ብኸመይ ክንበብ ይኽእል ዝብል ገለገለና ሕጂ ነዚ ርኢ ምስ ኣበልናዮ እዚኣ ሃገር እዚኣ ጠላሜ ጣሊያን ኣብ ታሪክ ንኤርትራ ትገዛ ነይራ ካብቲ መግዛእቲ ጀሚራ ግን ኣብ ከባቢ 50ታት somewhere in 50s ንኢትዮጵያ ሳይባታ ናይቲ ናይተን ኣብ ዓድዋ ዝተዋገአቶን ዝቆተለቶን ዝተባሃለ ካሕሳይባታ ከባቢ 6 ሚሊዮን ሊረ ዝኸውን ካሕሳይባታ ንኢትዮጵያ ድሕሪኡ ድማ ናይቲ ካሕሳ ትገብሮ ብተደጋጋሚ ኣብ ታሪክ ቃልሲ ናይ ህዝቢ ኤርትራ ይኹን ድሕሪ ናጽነት እውን እንተኾነ ብተደጋጋሚ ኣብ ጎኒ ኢትዮጵያ ኮይና ክትሕግዝ ዝጸንሐት ሃገር እያ። ስለዚ ንመጀመርያ እቲ ዲፕሎማሲ ምስ ኤርትራ ክትቅይር ትፍትን ዘላ እሞ ሕጂዳ ኣብዚ እዋን እዚ ርክብ እንታይ ኣለዎ እንታይ የድልዮ እንድሕር ኢልና ሓደ ነዚያ ኩነታት እዚኣ ብክልተ ነገር ከነንብብ ኣለና። ምክንያቱ ሕጂ ጣልያን ምስ ኤርትራ ክትራኸብ ፀኒሓ መንገዲ ቀይራ ናብ ኢትዮጵያ ትኸይድ ዘላ ኮይኑ ከስምዕ ይኽእል እዩ። ብኸምኡ ከንብቦ ዝኽእል ሰብ እውን ኣለዉ። ከምኡ ክገብሩ ይኽእሉ ዶ ኣይክእሉን ኣይብልኒ። but the most important part in here is እንታይ እዮም ዘብዕሉ ዘለዉ ኢትዮጵያ ኣብዚ እዋን እዚ ናይ ዓድዋ ቪክቶሪ ኣብ ዓድዋ ዝተዓወትዎ ካብ መን እዮም ተዓዊቶም? ካብ ጣልያን። ብኻልእ ዘራርባ ትምክዕቲ ወይ ከዓ ተዓዊትና ምባል እዩ። ግን at the same time ናብቲ ታሪክ ክትነብር የብልካ። ስለዚ ንጣልያን ከም ጌስት ኦፍ ኦነር ጌርካ ወላ ተሰዓር ቅድሚ ክንዲ ቅድሚ ብዙሕ ዓመታት ዝነበረ እዩ እቲ ሽዑ ዝነበረ ሲስተም ናይ ጣልያን ካ ተሳዒሩ ይምሰለኒ ማለት እዩ። ሶ ኣብዚ እዋን እዚ ነው ሙሶሊኒ ኮነ ነይሩ ይቕረታ ዝተሳዕረ ካልእ ክፋል ሙሶሊኒ ድሓር መፅኡ ንኢትዮጵያ ስዒሩ ዝኣተወ ዝነበረ እዩ ፋሽስታዊ ስርዓት ዝነበረ ማለት እዩ። ኤኒዌይ ንጣልያን ዓዲሞም ምስ ጣልያን ክዘራረቡ ጽቡቕ ነገር እዩ። ምክንያቱ ኣብቲ ታሪክ ናይ ቀደም ዘይኮነ ድሒሩ ጣልያን ምሳቶም ጽቡቕ ዝኾነ ዝምድና ዝገበረትን ኣብ ብዙሕ ተተቕርፂ እውን ምሳቶም ስራሕትን ኣብ ወታደራውን ብዙሕ ሓገዝ ዝገበረትሎም እዮም ኣንጻርና ብፍላይ ማለት እዩ። ሶ ከም መቐፀልታ ናይቲ ዝምድኖም እንታይ ተዛሪቦም እስከ ንእሽተይ ክንሪኦ ድሓር በመንገድ ናይ ኢሳያስ ከይድዎ ዝነበሮ ክሪዮ ክፍትነ ከጣሊያን ጠቅላይ ኤታማዦር ሹም አድሚራል ጁሴፔ ቻቮ ጋር ሁለቱ ሀገራት በወታደራዊ ትብብር ዙሪያ አብረው ለመስራት የሚያስችል ውይይት አድርገዋል። የጦር ኃይሎች ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ ውይይቱን አስመልክቶ በሰጡት መግለጫ ኢትዮጵያና ጣሊያን የረጅም ጊዜ ግንኙነት ያላቸው ሀገራት መሆናቸውን ተናግረዋል። ጣሊያን በኢትዮጵያ የተለያዩ የመሰረተ ልማት ግንባታ ዘርፎች እየሰራች መሆኑን ጠቅሰው በሌሎች ዘርፎችም ላይ በጋራ የመስራት ፍላጎት ያላቸው መሆኑን ገልጸዋል። የኢትዮ ጣሊያንን የቆየ ግንኙነት ወደ ላቅ ጣሊያን ምስ ኢትዮጵያ ነዊሕ ዝጸንሐ ሓበራዊ ስራሕ ዝነበሮም ሃገራት ክኾኑ ከለዉ ምናልባት ካብ ናይ ኢትዮጵያ ምንቅስቃስ ኣነ ከብላ ዝኽእል ኢትዮጵያ ዝገበረቶ ነቲ ኤርትራ ክትገብሮ ዝቐነየት ባላንስ ንምትሓዝ ዝገበርዎ ስጉምቲ ክኸውን ከም ዝኽእል ይርዳእ። ግን at the same time ምስ ታይሚንግ ናይ ዓድዋ ቪክቶሪ ኣብ ዝገብርሉ ዘለዉ ንጣልያን ተዘይዓዲሞማ ጽቡቕ ሽም እውን ኣይኮነን። ምክንያቱ ነቲ ዝነበረ ታሪክ ከተንፀባርቕ ትኮንካ ነቲ መቀናቅንትካ ዝነበረ ምኻብ ሰላም ድሕሪ ነዊሕ ብሓደ ሰሪሕካ ትኮንካ ክትዕድሞ ናይ ክብሪ ጌስት ኦነር ኮይኑ ክመፅእ ንቡር እዩ። ንሓላፍ ናይ ወታደራዊ እዚ ከተምፅኦ ድማ ዝበለፀ እዩ። ምክንያቱ ንወታደራዊ ስዒርና ክትብል ከላ ኣብቲ ህልኽ ከይትነብር ኣብዚ እዋን እዚ ካብቲ ሂስትሪ ከይድና ኢና። ልዕሊኡ ድማ ሰራዊት ናይ ጣልያን ብዙሕ ግዜ ከም ዝሓገዞም ፈልጡ እዮም። ስለዚ ንጣልያን ምዕዳሞም ኢትስ ኖት something ዘይነበረ ወይ ካብ ፍሉይ ነገር ኣይኮነን ወይ ምስ ኤርትራ ንምትህልላኽ እውን ክንብሎ ኣይንኽእልን ኢና። ናተይ ኣናብባየ ዝብለኩም ዘለኹ ኣነ ክሪኦ ከለኹ ፅንሒልና ምስ ርግያ ድማ ፕሬዚደንት ኢሳያስ ብዛዕባ እዚኣ እንታይ ተዛሪቡ ነይሩ ክንሪኢና። so I don't see any contradiction እቲ ጣልያን ምስ ኤርትራ ክትገብሮ ትፍትን ዘላ ወይ ኤርትራ ምስ ጣልያን ክትገብሮ ትኽእል ዘላ ዝምድና እዚ ኢትዮጵያ ትገብሮ ዘላ ምሱ ዝፃባእ ወይ ከዓ ዝፃረር ኮይኑ ኣይረኸብኮን። እስከ ንእሽተይ ንስማዕ we will move to the next then ደረጃ ለማሸጋገር የሁለቱ ሀገራት ጠቅላይ ሚኒስትሮች ስምምነት ላይ መድረሳቸውን አስታውሰዋል። በዚሁ መሰረት ጠቅላይ ኤታማዦር ሹም አድሚራል ጁሴፔ ቻቮ የተመራ ልዑክ ወደ ኢትዮጵያ መምጣቱንና በተለይም በወታደራዊ ጉዳዮች ዙሪያ በጋራ ለመስራት መነጋገራቸውን ገልጸዋል። የሁለቱን ሀገራት የቆየ የትብብር ግንኙነት በወታደራዊ መስክም ይበልጥ ለማጠናከር በሚቻልባቸው ጉዳዮች ዙሪያ መክረናል ብለዋል።
in general ነቲ ወታደራዊ ርክባትን ዕማማትን ዝነበሮም ንምሕያል ከም ዝነበረት ዕላማ more importantly أنا كم بقوله جن مستزلو لأن أنا نايتي عدوا victory celebrations قبروا زلوا يعني an important أجد أسيد كفال نايتي تاريخ سلزخونت نكت أدمن لعلو خلو دما نزح الجيلات مزي كونس ناينوح زمدنا زنبرام سلزخونة بعين قومو كرة زيادة يبل جن there is another aspect of زوان زدما قنو زخيز زلو كنتات كنن ببون كنردون زلنا كوينو دسمعنا مالتيو انتايو سخندري لنا let me go through كلتا نقرات كريكم كفتنية. In our talks with the president, we discussed Libya, Sudan, as well as the Somalia issues. The unity, togetherness, and territorial integrity and peace of these three sister countries, we have full support for them, neither in Africa, nor in the Middle East, nor in other parts of our geography. We do not want conflicts, tension, or crises. So, انتاين ريتاني هنا انتاين سمتاني هنا الزدما حدا قد سمع بالي اب افريكايو جبسي ننوح وان دبلوماسي زي نبرا مستركي تراخيبو مالو بريزنتنا يجبسن اردوان مس السيسي تراخيبهم زتيوم مالو قال كابتي اوف كورس امونغوم بزح شركنتن بزح حدا سنزلون هاجرات كمخانن مستناي غازا زغبر زلو دما مبزحتهم هاجرات اسلام ولا دبلوماسي زي نبرومي بحدا زمصوم زلو مغنياتو بغحدي تنا اسرائيل تغبر زلا امريكا تغبر زلا نابر هالو يمت سلازلو سو كابزا كلها جن حنتا قد سنز نبرا معباله نيرا نساد ما انت نيرا لولاونتن دوباوي جزاتاوي دوبن كخبر خلالو اب صومال اب سودان اب ليبيا بمبال اقدس هاجرات تقيسو مالتيو سلازي نسوماليا زي اقدس نزلو معبالي مغنياتو ابز حلفوان من البات ريخ مريم تخطاتلكم ابز فيديوهات ونامتي نيره تركي مس سوماليا ناي ديفنس وي كان يمكل خال وعول تفراري من نيرن سلازي نسوماليا كتحجزا او دما وتهدراو بيز نخدقبر مالتيو بتوساخي جبسي ني بريزنت ناي سوماليا ملو دغاف كم تبون زخونه يكون نابت هاجر زمت دما ابغوني كم هاجر ناي اكال ناي عرب ليج ترايدي كونت مسزلوم ناي كليتيو شركنتات باغدا سنت كسرحولو خمزغولو تزراري بمنيرو سلازي انتاينا نريد لنا these two countries are very important in Somalia سلازي اتنا جيوبوليتيكا جبس دما عبي اغدا سنزلوايا لك كم تركي اكال ناي نيتويا ترايدي كونتكا انت كابتن بزح درون تفر هاجريا جبس دما مس ኢትዮጵያ ዘለዋ ጸገብ ሪኹም ኣለኹም ስለዚ ኣመንጎ ክልቴን ኣመንጎ ግብፅን تركن بزح نقدلون كسبنا ب5 بليون زبصح كنقبرو الحلم لنا بمبال كلتين تزراريبان لوا كم ركبان دما تركي ني جبتي تنليتش درونس كشات الله تسمامي عملو سلازي جبتي درونس تجزع الله ودا زاري بمين حدا كابتن جبتي قدامي اكزيستنشال ثريت ويكا صقمناي صتانا زبلوا دمانتايا اب نيليو نيلكا تقدمنا يا باي مس ኢትዮጵያ ዘሎ ኔጎሲዬሽንስ አቋሪጾም አለው ስለዚህ ግብጽ ሎንግ ጌም ትጫወታላ ከመይ ጌራ አገደስታ ሀገራት ማለቱ ንቱርኪ ኢትዮጵያ ድሮንስ ገለት ሸጠሉ ዝነበረ ቱርኪያ ስለዚህ ንቱርኪ አብጎኖ ምእታው ምኻ ሰለስቲን ድማ ምስ ሶማሊያ ድማ ጽቡቅ ዝምድና ምህላው አገዳስነት አለው እዚ ኩሉ ንብለ ዘለና ድማ ኤርትራው አገዳስነት አለው ንጥልያን ውን ምስ ግብጽ ጽቡቅ ዝሆነ ዝምድና ዘሎ ሀገርያ ስለዚህ كمية alignment كتري خلقها جبسي is playing a very smart game مس China مس Russia مس أمريكا مس تركي مس كيكيز بهالهجرات زمدنات كبرلا نيتوبيا تارجت جرب لكم يلاقون إثيوبيا كل جزء قدامه يتثرت ناتوميا نقد جبسي زخانة على اللكم قدامه ندعيلكم إثيوبيا يمزبلهم سلامتاي خسوا مغنياتو النيل زي الوجبس أو سلزيله كل تيوتو مس نيل التحاز ستيو ماي جمرة ستيو ماي تزبلعو مغبط راه يكون ستيو ماي بنيل كابنيل زمص ماي يمسطو ስለዚህ ኒል ንዓታቶም ነፍስ ወከፍ ግብጻው ዘገድስ ጉዳይ ካብ ዝኾነ ምስ ኢትዮጵያ ድማ ሕጂና ብሓርክት ከዶት ከይደላ ኢትዮጵያ ኒ ብኽልትዩ በቲ ማይ ከም ቦምባ መሸንቆቃ ክሕዝዎም ከሎ ኒው ድማ በባቤል መንደብ ተሒዞሞም ግብጽ የለውን ማለት እዩ ስለዚህ እዚ ንኸይትግበር ግብጽ ኩሉ ዓይነት ዲፕሎማሲያዊ ነገር ክትገብርያ ንሶማልያ ድማ ኩሉ ዝካላ ክትሕግዛ ከም ትኽእል ርድዩ እዚን ክልቴን ሃገራት ድማ ኣብዚ ግዜ እዚ ምርኻበን
there is a big importance نتي geopolitica እዚ ኩሉ ክንሪኦ ከለና ግን ንኤርትራ it's not a bad thing ንኤርትራ ሕማቅ ነገር ኣይኮነን ነገራት ወላ ኤርትራ ተመሓድሮ ነገራት ኣይኹን ኤርትራ ምስ ግብፂ ጽቡቅ ዝኾነ ዝምድና ኣለዋ ነቲ ዝምድና ድማ ካብ ኤርትራ ንላዕሊ ግብፂ እያ ትደልዮ ናይ ኤርትራ ዝምድና ምስ ግብፂ ካብ ኤርትራ ንላዕሊ ግብፂ እያ ትደልዮ ምክንያቱ ንኢትዮጵያ ከተጻብባላ ከተጨናነቀላ ትሕር ኮይና ወይ ዝኾነ ነገር ጸቕጥት ፈጥረላ ተኮይና ብዘይ ኤርትራ ክኸውን ኣይክእልኒ ኤርትራ ኣዝያ ኣገዳሲት ሃገር እያ ምክንያቱ ንጅቡቲ ሙሉእ ብሙሉእ ክትሕዛ ኣይትኽእልና ጅቡቲ ካብ ኢትዮጵያ ኣዝያ ትረብሕ ሃገር ስለ ዝኾነት ትሪእዎ ትገይም ኤርትራ ግን ምስ ኢትዮጵያ ርክብ ወላ እኳ ዝምድና እንተለዋ ዝኾነ ረብሓ የብላን ካብ ኢትዮጵያ ስለዚ ግብፅን ኢትዮጵያ ብጣዕሚ ብኩሉ ዋጋ ክትረኽባ ከም ትደልያ ክትፈልጡ ክትክእሉ ኣለኩም ኤርትራ ተደላይት ሃገር እያ ኣብዚ ኩነታት እዚ ስለዚ ግብፅን ኤርትራ እንድሕሪ ምስ ኢትዮጵያ ዝኾነ ይኹን ከይትገብር ኤርትራ ምስ ኢትዮጵያ ዝምድና ክትገብረሉ ዝነበረት ግብፂ ነርቨስ እያ ኮይና ነይራ ትፈልጡ ዘለኩም ምክንያቱ ኤርትራ ኣዝያ ኣገዳሲት እያ ንግብፂ ብፍላይ ድማ ኤርትራ ሙሉእ ቀይሕ ባሕሪ ናፃን ኢትዮጵያ እንተገዲፋትላ ግብፂ ኣኺልዋ ማለት እዩ ዓብ ጭንቀት ክገብረላ ከም ዝኽእል ምክንያቱ ኣብ ባቤል መንደብ ክትዓፅዋ ትኽእል ብዝኾነ ነገር ክትገብራ ካይ ትኽእልኒ ግብፂ ማለት እዩ ስለዚ እዚ ኩነታት እዚ ንኤርትራ ኣዝዩ ኣገዳስነት ዘለዎ እዩ ኖ ወንደር ምናልባት ኣብዚ ቀረባ ግዜ ክንሪኦ ኢና ኤርትራ ምስ ቱርክ ርክብ ክህሉ ከም ዝኽእል we will see at some point ኤምባሲናቶም ኣለዎም እንዲያው ብዙሕ ግዜ ብዛዕባ ኤርትራ ፅሕፍ እዩ ግን ብሓፈሻ እቲ ኣካይዳ ትሪኦ ዘለኹም ኤርትራ ሎንግ ጌም እያ ትፃወት ዘላ እቲ ጌም ድማ ፐርፌክትሊ ፅወት ከም ዘሎ ነዚ ናይ ሓፂር ኩነታት ኣይትረኣዩ ኩሉ እቲ ምዕባለታት ስለዚ ግብፂ ንኤርትራ ተገዲሳ ንዕር ኮይና ኤርትራ ድማ ብመንገዲ ግብፂ ብመንገዲ ስዑድያ ብመንገዲ ኬንያ ብመንገዲ ጣልያን ጌራ ነታ ኣብ ኣሜሪካ ዘሎ ኩነታት ክትቅይር ክትፍትን እያ እምበኣር ናይ ኢትዮጵያ ናይ እዚ ንሪኦ ፀናሕና ናይ ጣልያን ወታደራዊ እዚ ናብ ኢትዮጵያ ምእታው ብኸመይ ከነንብቦ ንኽእል ንዝብል now let's go to this video ኣብዚያ ዝኾነ ነገር ፕሬዚደንት ኢሳያስ ኣብ ጣልያን ኣብ ዝነበረሉ ሓንቲ ዘረባ ተዛሪቡ ነይሩ እስከዚያ ስምዕዋ it will explain ንሱ ዝመርሕሉኽን መቐፀልታ ናይቲ ኣብ ኢጣልያ ምስ ዝተፈላለዩ ሰበስልጣንን ሓለፍቲ ትካላትን ዘካይዱ ርክባት 31 ጥሪ ኣብ ሰዓታት ቅድሚ ቀትሪ ኣብ ቤት ፅሕፈት ሚኒስትሪ ጉዳያት ወፃኢ ምስ ምክትል እዛ ርክብ እዚኣ ኣብ ቤት ፅሕፈት ሚኒስትሪ ጉዳያት ወፃኢ ናይ ጣልያን ሚኒስትሪ ጉዳያት ወፃኢ ማለት ፎሬን ሪሌሽንስ ናይ ወፃኢ ዝምድናታት ማኔጅ ዝገብር ትካል ማለት እዩ ምስ ሚኒስትር ምክልኻል እውን ተራኺቡ ነይሩ እዩ ስለዚ ኣብዚያ ፕሬዚደንት ኢሳያስ እንታይ ይብል ስምዕዎ ነዚያ ኢለ የምፅልኩም ዘለኹ ትካላትን ዘካይዱ ርክባት 31 ጥሪ ኣብ ሰዓታት ቅድሚ ቀትሪ ኣብ ቤት ፅሕፈት ሚኒስትሪ ጉዳያት ወፃኢ ምስ ምክትል ሚኒስትርን ሓላፊ ኣህጉራዊ ምትሕጋዝን ቼርሊ ዳይሬክተር ጀነራል ሚኒስትሪ ጉዳያት ወፃኢ አንቶኒዮ ጓሪያ ኣብ ሰዓትን ነዳድን ዝነጥፋ ትካላት ኤነል ኒኮሎ ማርጌጋን ከምኡውን ሓላፊ ኤኒ ላፖ ፒስቴሊ ብምርኻብ ብመሰረት ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ምስ ፕሬሲደንት ኢሳያስን ልኡኽ ኤርትራን ዝገበረቶ ምርድዳእ ጉዳያት ዝያዳ ንምዕማቕ ዝዓለመ ርክባት ተኻይዱ ፕሬሲደንት ኢሳያስ ኣብቲ ርክብ ንቀዳመይቲ ሚኒስተር ኢጣልያ ድሕሪ ምምስጋን ኤርትራ ምስ ኢጣልያ ክልተኣዊ ዝምድናን ምትሕጋዝን ከተማዕብል ሰላምን ርግኣትን ዞባና ኣገዳሲ ስለ ዝኾነ ብዛዕባ ሰላምን ምርግኣን ዞባና ክትመያየጥን ክትሓጋግዝን ድሌት ከም ዘለዋ ኣረዲኡ ቀፂሉ ፕሬሲደንት ኢሳያስ ሰሚዕኩም ኣረ እዛ ፖይንት እያ let's repeat it exactly ብዚያ ዘላታ ነጥቢ ዝን ከተማዕብል ሰላምን ርግኣትን ዞባና ኣገዳሲ ስለ ዝኾነ ብዛዕባ ሰላምን ምርግኣን ዞባና ክትመያየጥን ክትሓጋግዝን ድሌት ከም ዘለዋ ኣረዲኡ ቀፂሉ ፕሬሲደንት ኢሳያስ ብዛዕባ ምትሕጋዝ ክልቲአን ሃገር so this is an important ኣብቲ ርክብ ፕሬዚደንት ኢሳያስ ምስ ናይ ጣልያን ፕራይም ሚኒስተር ጆርጂያ ሜሎኒ ኣብ ተራኸበሉ ግዜ እቲ ቦታ እቲ ሰላምን ርግኣትን ናይቲ ዞባ ሽርክነት ናይ ቢዝነስ ናይ ሓበራዊ ስራሕ ክሰርሕ እንድሕር ኮይንካ መጀመርያ ሰላምን ርግኣትን ኣብቲ ዞባ ክህሉ ክኽእል ኣለዎ ኣብኡ ድማ ጣልያን ዓቕማ ዘበርክት ዲፕሎማስያዊ ፃዕሪ ክትገብር ምዃና ነጊራቶ ነይራ ፕሬዚደንት ኢሳያስ ድማ ልክዕ ነዚ ኩነታት እዚ ኣብቲ ርክብ ምስ ሚኒስትሪ ጉዳያት ወፃኢ ናይ ጣልያን ኣዘኻኺርዎም ነይሩ what is he saying እዚ ማለት እቲ ኣብ ኢትዮጵያ ዝግበር ዘሎ ኣካይዳ ናይ ተጻብኦ ናይ ናብ ካልእ ዓይነት ክምዕብል ዝኽእል ኩነታትን ቶን ዳውን ንታሕቲ ወሪዱ ሰላምን ርግኣትን ኣብቲ ዞባ ንክህሉ ክትሰርሕ ከም ዘለዋ ንጣልያን ምሕፅንታ ገይሩላ ነይሩ and this is a very intelligent move ስለምንታይ እቲ ኩነታት ኣብ መንጎ ኤርትራን ኢትዮጵያን ዝግበር ዝነበረ ፕሮፓጋንዳ ኤርትራ ሓንቲ ገበረትን ግን ብወገን ኢትዮጵያ ብተደጋጋሚ ንውሽጣዊ ፀገምካ መሕቢ ወይ መፍትሒ ተባሂሉ ንኤርትራ ከም ፀላይ ወይ ካብቲ ገባሕሪ ብላብላ ተባሂሉ ዝግበር ዝነበረ ፕሮፓጋንዳ ናብ ካልእ ነገር ክምዕብል ስለ ዝኽእል ነዚ ኩነታት እዚ ልዕሊ ኩሉ ድማ ኣብ ሱዳን ዘሎ ድዩ ኣብ ቀይሕ ባሕሪ ዘሎ ኩነታት ንጣልያን ብቐጥታ ስለ ዘገድሳ ድማ እቲ ፀጥታቲ ንኤውሮጳ ንጣልያን ብቐጥታ ስለ ዘገድሶም እቲ ዞባ ዘሎ ኩነታት ክረጋጋእ ክኽእል ኣለዎ ንክረጋጋእ ድማ ቀዳማይ ምንጭ ዘይመረጋግእ ዘላ መን እያ
ኢትዮጵያ ዘላብት ዞባና ብዝዋን እዚ ምንጭ ዘይምርግጋእ ስለዚ ኢትዮጵያ ኬትካ ዲፕሎማሲያዊ ጻዕሪ ብምግባር ኢትዮጵያ ነቲ ኩነታት ንኽትረጋግዓሉ ትኽእል መንገዲ መፍጣርን ዲፕሎማሲ ምግባርን ኣገዳስነት እዩ ስለዚ you see how the game is played ናተይ ትንተና እዩ እዚ I don't know ኢንተርናል እንታይ ከም ተገብረ ባት ካብዛ ዘረባ እዚኣ ምስታ ናይ ጣልያን ዴሌጌሽን ናብኡ ከይዱ ኣብቲ ምስቲ ኣድዋ ቪክቶሪ ኮምባይን ጌርካ ክትሪኦ ከለኻ ጣልያን ሜዲቴት ነቲ ነገርቲ ንምህዳእ ተራ ክፃወት ትኽእል እያ ጣልያን ድማ ኣብ ኩልያ ከሚላቶም ከምኡውን ኣብ ጉዳይ ናይ ኤውሮጳዊ ሕብረት ዘሎ ምስ ኣሜሪካ ዘሎ እውን መንጎኛነት ንኽፃወት ዓብ ግደ ከም ዘለዋ ዘተንብህ ዘረባ እውን ነይሩ ኣብቲ ርክባት ስለዚ ጣልያን ምስ ኤርትራ ምስ ኤውሮጳዊ ሕብረትን ምስ ኣሜሪካ ከምኡውን ምስ ኢትዮጵያ ዘሎ ኩነታት ኣብ ምትህድዳእ ወይ እውን ነቲ ዘሎ ፀገማት ኣብ ምፍታሕ ዓብ ተራ ክፃወት ትኽእል ምናልባት ነቲ ኩነታት ከይትፈትሖ ትኽእል ትኸውን ግን እቲ ዘሎ ፀገም ግን ናብ ዘይተደለየ መኣዝን ንኸይከይድ ወላ ናይ ሶማልያ ፕሬዚደንት እውን ንጣልያን ኣገዳሲ ረብሓ ኣገዳሲ ፅልዋ ክልዋ ከም ዝኽእል ኣብቲ ኩነታት ገሊፁ ነይሩ ስለዚ ናይ ናብኡ ከይድካ ነዚ ኩነታት ንምትህድዳእ ኣገዳስነት ክልዎ ከም ዝኽእል ካብዚ እውን ከነንብቦ ንኽእል ኢና እዚ ሓደ ካብቲ ኣነ ክሪኦ ዝኽኣልኩም ከንብቦ ዝኽኣልኩም ኮይኑ ይስማዓኒ እዚ ከምዚ ኢሉ እናሃለዎ ከሎ ግን እቲ ኩነታት ናይ ዞባና ካልእ ዘየድሊ ምዕባለታት ግን ኣለዎ እዚ ከዓ ምዚ ሕጂ ኣሜሪካ ኣብቲ ዞባ ዝንብዮ ዘላ there's something ብፍላይ መርሕነት ናይ ትግራይ ብቐዳማይ እንታይ ተዛሪቡ ነይሩ ካብኡ ተበጊስና እንታይ ክንዛረብ ንኽእል እዚኣ መንስማዕያ ኣብ ክልል ኣምሓራ ዝወፅእ ሓበሬታ ምስ ከነተሓሓዞ ኢና ኣገይን ነዚያ እስከስምዑ መጀመርያ ተመልካቾቻችን ህዝባዊ ወያኔ ሓርነት ትግራይ ህወሓት በአላማጣ በኩል ጥቃት መክፈቱ ተሰማ ለአንከር ሚዲያ የደረሰው መረጃ ላይ እንደምትመለከተው በአላማጣ አቅጣጫ የህወሓት ጦር ጥቃት የከፈተ ሲሆን በአካባቢው ባለው ሚሊሻ ታጣቂና በአካባቢው ባለው የህዝብ ኃይል መመከቱን ያገኘነው መረጃ ያመለክታል ጉዳዩን በተመለከተም አንከር ሚዲያ የአላማጣ ከተማ አስተዳደር ባለስልጣናት ጋር ደውሎ እንዳረጋግጠው ጥቃቱ ተከፍቷል ሌሊቱን በአካባቢው ያለው ሁኔታ ተመልክተው መግለጫ እንደሚሰጡ ነው እናስተልን ተመልካቾቻችን ህዝባዊ እንታይ ሰሜና ኣብ ብወገን አላማጣ መጥቃዕቲ ናይ ህወሓት ኃይሊ ከም ዝፈነወ ወይ ከም ዝገበረ ዝገልጽ ሓበሬታ ወፂሎ እዚ ከም ሓበሬታ ወሰድዎ I'm not confirming anything confirmed as ተረጋገጸ ሓበሬታ ይብል ያለኹን ግን at least they have this ኣብ ሚዲያ ይዙን ከም ሓበሬታ ክንሰምዕ ኣለና but this thing is kind of connected ምስ ምታይ connected ክኸውን ዝኽእል ኣብዚ كنستقبلوا زلنا كنا تطلوا سلامتين ريسورس ملكا كفيدرال منغستون تحدثنا يلقح كنت زولكون حرمت تماما ناوسخ مزيو نوح جزيز غفل زلنا يوم ده يقول له مهنيات لنا حس تعب ايش جزلا جزب ذاك من عطري هو نقدر تكوريهم زي السقاتي احنا سراويت او كامب نصح له مهنيات زغلوا شعوب زغلنا على تقرا هاجر تتخون يعني 8 شح سراويت كتحز 8 شح 100 شح كم اسرائيل بوزح على استخباب كون على سراويت ولا ريزيرف كله كان انت بيت 7 شح عطوا ولا نحسي انا حاسس ስለዚህ ዋላው ተሞጣት ተኛታት ተብነ ልዕል ሰዓት ኣብስሩ ድሌት ወልኩም ምን ግዜኦም ትገዙ ዘለኹም ዝብል ገገሪው ጋህታ ፈለጉ መድረኽ ናወፀ ግዜና ንገዝ ዘለና ዝብሉ ነው ናይ ባዕና ሰው ካብዚ ተበጊሶም እዮም ተማ ማሐራ ነዚ ክትሰምዕዎ ፀናሕኩም ሓበሬታ ንሰምዕ ዘለና ማለት እዩ ጆቻችን ህዝባዊ ወያኔ ሓርነት ትግራይ ህወሓት በአላማጣ በኩል ጥቃት መክፈቱ ተሰማ ከም ድሪዮ ዘለና ጌታቸው ረዳ كساب كلتا ميتن 70 شح سراويت كم زلوهم أب كامبتات معسكرات زلو زدما مس أبي دما متأممان كن هنتسمو حجز كبونا مخانم تايت متأممان حركة بتترطرانات تاينيرو مس كالوت كي تصرحوا مسير تراديهم كسرحوا مس فانو ديهم كسرحوا نزبل عين سرحنا نحنا بغض مساخم تراينا مس فدرال منقسينا خنسرح يدو أبي ጌታቸው ረዳ ከም ዘመኖን ኣብዚ ፕሬስ ኮንፈረንስ ማ ኮሚሉ ከም ተዛረበን ንሳቶም ድማ ብመንጽሩ ተሓገስኩም ከም ዝኽሉ ሓንቲ ክጣቕሳ ዘይክል ግን ካልእ እንታይ ስጋት ኣሎ ወይ እንታይ ፀገም ኣሎ አብይ አሕመድ ሓገስኩም ድሕሪ ኮይኑ ንትብል ሕቶ ክትፈልቅ ቀዳመይ ክትሓተ ዘለካ መጀመርያ ምስ ኤርትራ ዝኾነ ርክብ ከይልዎ ክኸውን ክኽእል እዩ ካብኡ ንላዕሊ ግን ንፋኖ ሓግዙን ክብሎም ከም ዝኽእል ሓገዝ ክንበኩም እንዳር ኮይና ሰራዊትኩም ዕጥቂ ከይውርድ ዘሊቱ ኮይንኩም ወይ ገለ መለ ምስ ፋኖ ፀቕጥፍ ክትፈጥሩልና ኣለኩም ንዝብሎም ኣሎ ንፋኖ ፀቕጢ ንኽፈጥርዎ ኸ ናይ አብይ አሕመድ ልመና ጥራይ ዲዘድልዮም ሳቶም ንባዕሎም ከረብሓ የብሎም እንዲዮም
of course معرف تግራይ ንخوزدو ريفرندم ايدلنيو انتحري انا بحيل كبكم هيكلني وخلصمكم وسدوا انتحري لهم وقخ قبر خليهم حركه سراويت حزم مزلو دماسي سلازي again እዚ ኩነታት እዚ አብይ አሕመድ ብኩሉ ክጻወት ከም ዝኽእል ካብ ነዊሕ ክዝረባሉ ዝጸንሐ ኩነታት እዩ ምናልባት አምሓሩ እቲ ናይ አምሓራ ሜድያ ዝብሎ ዘሎ አጋጢሙ ደ ያጋጥማ ምስ ግዜ ክንረአና ግን እቲ እንታታት እቲ possibility እቲ ተኽእሎታት ዘሎ እዩ ካብ ዜሮ ዝበልፀ ካብ ዘየለ ዝመፀ ከም ዘይኮነ ክንፈልጥ ክንክእል ኣለና ስለዚ there's a connection to that ካብ ዝተበጊስና ክንሪኦ ከለና ክኸውን ዝኽእል እዩ ሓንቲ ብዚያ ናይ ፕሬዚደንት ኢሳያስ ካለይቲ ምዝ ኩነታት እዚ አትኸይድ ክንሪና ቅድምና ኣብኣ ምኻድና ግን እስከዚያ ከም መሰጋገር እንጠቀመላ ላይ ገለ አخبارات ምታይ በልና አخبارات ሙሉ አለ ማለት هبنا انت شوطنا ابشر بس ايوه واصلك واصل شكايته من دستور روسيا ان تحسب ابي بالاموده دوشكيتا تبتعرس سلبا سرونا دا عشروا وسروا ما تعنصبا غير ولد بتجافرنا دا يتتركبا وعمرو حجر الشربا علي صدي اب علي كبر ولادك كني صاريكني يبينك علي يمكن كمل تلي اخبار مالي زي ምናልባት ይትፈልጥዋት ኮይንኩም ናይ ትግራይ እዚኣ ጥዕምቲ ደርፊ ዝነበረት እያ ሓደ ደጊሞማ ሪያክት ገይሮም ብጣዕሚ ደስ ተብል ናይ ቃልሲ ደርፊ ዝነበረት እያ ብዛዕባ እቲ ዝነበረ ዘይትሰምዑ is one of the interesting song ድረኸብኳያ thank you ቶም ዝሰርሕዋ ኩላቶም ምናልባት ዝደርፋ ዘለውን ታሪክ ትገብረላን ዘለና ንበይንም now let's go to ንሽተይ ክፋል ኣብዚ ብዛዕባ ናይ ኤርትራ ኩነታት ክንዛረብ ኢና ብዙሕ ነገራት ኣብ ግምት ኣትኻ እዚ ጭንቀት እናዛየደ ስለ ዝኸይድ ንሕና ፅቡቅ ጌርና ክነንብቦ ክንክእል ኣለና ግን መገድና ፈሊጥና ኣብኡ ፀኒዕና ክንሰርሕ ጥራይ ዘለና ንበይንና ጥራይ እዚኣ ስምዕዋ እዚ ምስቲ ኩነታት ዘሎ ቅድሚ ዝተወሰነ ዓመታት ዝተዛረበ እዩ 2021 ዝተዛረበ እዩ ስለዚ እቲ ኩነታት ከመይ ኢልና ክንከዶ ከም ንኽእል ዝተዛረበ እዩ እስከ ንስማዕ ኣብዚ ኣይኮነ ከዓ ምስ ጎደቦና ተሓባቢርና ንሰርሓሉ ኩነታት ክንፈጥር ኣለና ተቐዲመ ጠቐስኮ ኣብ ኢትዮጵያ እንታይ ኢና ክንገብር እንደሊ ከመይ ኢና ክንከይድ እንደሊ لنا حبار ربح دخون هواهون بيتان كنفتر كنكيل علينا نسرحلو بنطفت نواصلو امودع تاخن الرقاقصو قلل تفتحات عين صبانينا غزيد وسديو كبيت سراحيو قليل اكون بدليتك بصبوق دليتك طري تكايدو ونسلدي كونه سرحلو دلو ناتهم كن انا ود لومي بزعبو خزارب تجمر سب حشحش اصو عبس ناي بحق ريتو تقرب سب لومي يلن صبوق حسابات تابو ازي صقامي ازي خمزي نابلكا دولو كمزين أنا دبلوي تشعت عمتي سانكشن كابل تشان تشعتن كسب كسرشان أسر شمنتن سي كومو كوسن كان نحنتني إيش تحاجة كنزت أكل عبا حاجة يتبهال مسيا شمنت عمت بحصد شعت عمت بحصد سانكشن تجبر زي حاجة مال دمس أو سانكشن ك بيناي من قدي أبيناي بتفردي بيناي لوجيك توصلنا عند حلقة أنا ببا مروم هون كايدوم أنا بل هنا قالوا زياده فديسيا شمنت عمت بحصد شعت عمت بحصد سانكشن تجبر زعجت مال دمصو سانكشن بيناي من قدي ابيناي بتفردي بيناي لوجيك توصلنا عند حلقه انا ببا مروم هون كايدوم انا بل هنا قالوا زياده فدينا تكون تاريخ بزع مهرنا تاريخ مهرنا تمرت قليل ነገር አይኮነን እዚ ቃታዩ አትሪሩና አጠማምታና አተኩሮና ማዕዝኑ ክንደይ ስሕት زوجاتنا بالضغوطات وانقفاضات كما غيرنا نمكتهم كما غيرنا ننببهم كي تهوخنا كي تغاغينا كي تحجزنا تاريخي ازي ناتاتهم ناوي غوصهم تقيد نمبابا بخونه يواهون صقوم يكونن ግን ስለምንታይ አም ከምዚ ገሮም ስለምንታይ ዝበሃል ቀጻለ ስለድመጽ ኣብ ውሽጢ መቃን ክትሪኦም እንቲ እቲ ግሎባል ዝበሃል ዓለማዊ መቃን ኣበይ የምለው ኣበይ ከበይም ዘውድኹት ዘሎ ዞባ ብዞባ ተርእና ያኸ ኣበይ ለው እንታይ ገብሩ ለው እንታይ ተዘምርሑ ኣጀንዳታት ሰሪሑ ዶ ይሰርሐን مسكون كنتات ناي تزوباتاتن مسكون كنتات ناي لولاوያን ሃገራትን ደይሰማማዕ ብናታቶም ፊንታ ማለት ናቶም ስምዒታዊ ዝኾነ ካይዳ ጥራይ ናቶም ዲክታት ናቶም ደልይዎ ነገር ከካይዱ ነተኻሊ ሰብ ከም ሰብ ኣይተቆጥሮን ነተኻሊ ህዝብታት ህዝቢ ተቆጥሮን ኣህጉራዊ ሕጊ ኣሎ ልኡላውነት ኣሎ ህዝብታት ኣሎ ሃገራት ኣሎ ንወይ ተኽብርን ናረገፅካ ናጎነፅካ ክትከይድ ከምዚ ዳ መሰል ዓንዳር ካይዳ
ملكا نغيره ماشي خيد خيل زحل كوينات نيرو دحر زحل كوينات زحلفه 30 عامات سو كم زازراهم حجنا بيك خيدي very very powerful اتجزيه انا بابا كابتن مكرو بزح استمهاري تمرحنا تبيرترا زلو نبوح تمكرو زلو تحماق زباله كايدا نايتون قالوا دما صبغ تمكرو زلو that's why دما كدميت كم سالكم صنعكم زي خيديو اذا زاربا زلو قن دحريت نقدميت كان نخنطمت نحجزنا اليه مجمريا بزي اني جمر زاربا زي زاربيت كوين الله قال يسلك نحزه سيرتنا مسرح يواص زولالو مس قال مسرح يواص زولالو مس فانو يواص هذا كلير نخونلو زغب سو ጌታቸው ረዳ ከም ዝኽብል ከሎ እቲ ደንበ ተቃውመናትና እንታይ ይብላሉ እስከ ንስማዕ استفلالي وغنات تزاربو كنرينا هذا كاباتهم اسكنزيا نسمع this is really really interesting نشوف حركة تامي احنا صور من صورتهم انا برانا ربحنا مش يترا يكون توتال مش يترا سي والحنتي كمزي كابتا يترا تبال والحنت ربح البالي بنا انا خمول اسم الجامعه يترا والحنت ربح بنا حنتي كل كن ربح لها نخل مش يعني راه مش لها عاش اسو زغو حفي مالت نورمال طاف عدم حرانا خينا ستاف من مصن خلينا سجم دل يكون حد الناس يكون انت زاربنا احنا ولا في اللي تقاقي وجيغاتات على خطرمو لك والحنت ربح البالي بنا انا خمول اسم الجامعه يترا والحنت ربح بنا حنتي كل كن ربح لها نخل مش يعني راه مش لها عاش اسو زغو حفي مالت هذا هاو بولني تقاط تقرأي نبوي ودبوت سلازم يجي أبي حاوي أو عندك حاوي وصل كنت نصر فرق قلنا يتقرأي هذا هاو بولني تقاط تقرأي نبوي ودبوت سلازم يجي أبي حاوي أو عندك حاوي وصل كنت نصر فرق قلنا ኤርትራው ሀገራው ምን ዝባል عدهم نعلون قلنا احنا ኤርትራውያን ዘይንባሃሉ ለጊዜ خمسيو عالت نخبر زلنا حدش زعمته قمار زلوه فلسفنا زلوه ናይ ገዛ ርስና መንነት ኣለና ዝኾነ ሓድሽ መንነት ያድለና ናይ ጥልያን ያድለና ናይ ሻዕብ ያድለና እንጂ ነዚ መንነት እዚ ክትጉሕፎ ክትኩለኩም ኤርትራውያን ክንከውን ኤርትራውነት ገደል ዚኣቱ ኤርትራ ትበሃል ገደላ ዘይተኣቱ ንትግርኛ ዝዛረብ ሕብረተሰብ ኣጥፊኻ ኣብ ኤርትራን ኣብ ትግራይ ዘሎ ሕብረተሰብ ኣናቆይካ ክስራሕ ዝድለ ዘሎ ኤርትራውነት ገደል እዩ ታ ኤርትራ ንባዕላ ገደል ትእቶ ልዕሊ ህዝቢ ትግርኛ ክንሰርዓ ይንኽእልና ንሕና ኣነ ከም ክሰርዓ ይከል ኤርትራ ዘለና ርዲኢት هجدف وي منجست إرترا طرحيو تسأل أجر كام حساب جاي جوجويو بأورو تي nationalism إرترا nationalism immature بيو جانا maturity جزيو أي بقعن تي إرترا nationalism يتسأل أي حزب تجراي تسأل أمن النتوون سلازخونه تسأل أي من النتو جيرو سلاست حنسة هجدف ولودون أبون ناي إرترا حجراون نتيو ولدونيو أبونيو ما قد سألتويو سلازي نسينا خرج لنا إرترا وحجراون نت إيوتو عبي حما سلازي مس إرترا خن إرترا ويان سألتينا أنا أيكوننا نزلنا تتحني صملوز ما تيم زلوا إرترا وحجرا nationalism إرترا nationalism النولو نجار نسجن بعلو أبو جوي هنسات استحانس سلازي خوانا كنفتشوا خن كل لنا هذا هاو بولني تقاط تقرأي نبوي ودبوت سلازم يجي أبي حاوي أو عندك حاوي وصل كنت نصر فرق قلنا يتقرأي هذا هاو بول تنشطار بلان اي اما حبراو من رغبيتات هاجركا جهنم كم زخونت سب كم زي بالله سراويت كم زي بالله هيوت كم زي بالله سبيخم عدخا تدفر من سيكا ختفلس نزي عدمو خالو بلان بي ما توسينهم زصنحو شفرا مريحكا زقتل وغن كاعتيلكا ززمت تاريخ كازميت كاعتاتو يكالي يبلو خالو ارترا وحيلتات مكل خال دما خمزب لك خالو مريت عدو بوي غوانا خمز رقصا 30 زوريا بصحي زلو سيرفيس 3000 بصح حلواري مقصالي مالليت مريتي كاب ترقص افريقيا خلتسب ترفوا نصهم كمان ارتراويان ودن غوالن انت زي كوينهم غبغب نمننت قصلي كان ويانن غويتوتان شغويتاي مبال 100 عمت وق نرست عدو بمرور محدار حلالي
استوعل نسخة سبيخة سب سبوخا مبقول لك سب وياو مريت زفلانكا إرتراوي نسخة خبوريخا ريمون رستون كملس نبسوة تسيخم عراويت مرور نبيرو عدزات بهار السروت إرتراوي نسخة زيغايخا كم سبب زمان سب تحنجيرا فقدو تقوال الكل ديكونت زنقا سماي سقيلة بمسوات وارق دكا كاب أفحر قص استمنزعت بانديرا استخلت مكحتها قرز الله كإرتراوي نسخة نمثل لولاو النتكاخ تطابق تمال برد قري نفاس حيال صحي حقاي سيركا معقد زغننكا تغنى زبر عنكا ود حدا لبي إرتراوي إخا نمنتاي كل تخمي تتخفل زبولخا كل تمي تخمي تخفيلكا أفلوق أمتس أتيخا أمباسادر تسمخا إرتراو طبقا مال كبير كاسفين كيوم عدا لو مخدخيت كيوم كم اخلنا قيتا تحبن إريتراوي قوما مقوميدا قوما مقوميدا ورعبل إرتراوي السبار منقودا مال كبير كاسفين كيوم عدا لو مخدخيت كيوم كم اخلنا قيتا تحبن إريتراوي قوما مقوميدا قوما مقوميدا عبيد كايو زلو مستير زخبابي فقط كايو زحوي زقبر زدبي دلت كايو زقلل زحقوف زدربي كورع إريتراوي كم كام الزربي زوم 00 سنة فاتا مهارو تدحت خدمتي خب قدم كبرو تتبلو حجي تاريخ تمركيسو مستسانع عايني برح مركسو هي بلو حجي تاريخ تمركيسو مستسانع عايني برح مركسو كرع بالكرع كل نور عراق انت إريتراوي بالزربي كرع بالكرع كل نور عراق انت إريتراوي بالزربي مننت بخميت قلمصو فيديو حدا كلا أي أبجزية قدلي أتحيزو أبجزية قدلي أتحيزو خير أبتلا تجراين حزب تجراين سمسرة ديو زبلا لنا كلا أي دحرنا تنتك كمو كبلو زخل تمكرو نيروديو أبجزية زي سلامن تاريخ تدقاقي متقلت إزد اللزلو يمسلكا نزلاقي سلامن رقعتن قربتنان انتهي كبرالو وتبل إيان تنزعتن عفتاتنا بتقدامي تنجمرينا يتراوي هقراو من النت وخميت قلتو نسخة أرستي هندبت بزعبات خم قبولن كم نورن وسيلكا كتأمل لطرح نجر كم بحدش أمريكا حتى أتيو استبحر لي أجندها فوق كله قريب لك يو حجي مني خاص قبلها أنا دانيال أنت العائلة نتنا دانيال هلاوي دانيال من نت نتاي خم قبول جيران هي وتاي ملوك وصل كون نجر أمريكا حتى أتيو خزار كل على سبب كات تنفتي سوزم صزلو أجندا خياته كاو تتنقيقه نتسوز دليو زلو منالبات تزبل زلو سب علام اللو نمتاي يكون زبل زلو نبقو قمة تأتي كزارب يزبرز كل كزي مهنياتو نحن فلوتن كبولن مغا ناي زبل حسابات تقبل نترخيبو دمنا عزم من فسيسو استسرت نقرات كم حدا أبحثو ملكة تأتيخا نتهزبي يقول ندخل السبع أجندا هيبكا زخي زلو نقرات بزح بحزب النقر يقولن كويلو جن كل كزي زخوانا كنت قدمنا زبلنا يبكا لا أكتامي زخون نقرات كجمر كله بزربة سلزجمر كان أخي ما زخلو بأقو ملسي كتبلو كبو ملسي كتب كلا خاني أبتنساتهم زلي وزلو شون كل الكياتها ميزانا وزخونة أتام تانو قبلو مجمرة كحسبلو زلو نتبي كوا حليفنا بتي إرترا من نذكر زارب تلاقينا كم كلنا أفريقيا هجرات إرترا كم تن بمجزاتي دوباتن استحنت هجروا من نتهم نخ رخبة استجبرة إن إرتراون أكل نايتي مدري مجزاتي مس إثيوبيا أو زنبرناي من الإكسرات بستفلالي سمعت يكون تي دوب تحنسيسو إرترا كم حنتي جزء نايت ليام كوينا بدحرتي ناي شنجات ميتن أروح نحمشن كلا كانت أنا من عرف أني قاتليانا إنجليز كإنجليز كوني 10 عامات ناي أبتحتي ناي يوين كم حنتي موجزيت ناي يوين كوينا خسنة على كلام اسمه درجة مش إثيوبيا 10 قالنا تبحله قطعتي كلنا نفلتو حد حجروا من تلوز حجروا من الزجن ناي مجزاتي ترأيو وين يعني ترأيو كا أتحايد كآخر ويكا نحزب إثرا من رجع حمزة يقول لك خصدي يقولون كله هجروا من نتنا ملعلم أبستفل عليه وتتات نناتو متتانا كايدنا له ناي قدنا يكون كل هجرات وحدا مسمر حليفا كم زمو كسم مسحف على كاس نو كم زند ذا حليفا زي حجر زي أخبار لي بالله بيتي بوليتيكاويان متكلها زغير مندي
ካብ ብዛዕባ ስዋኣት ምፅብፃብ ናትና በዝሑ ናትኩም ይበዝሑስ ናምንታይ ከይድና ኣለና ሎሚ ናብ ስዋኣት ሸፋቱ ዝብል መፂና ብጉዳይ ናይ ትግራይ ምሽቃጥ ተደሊ ናይ ብዛዕባ ጉዳይ ትግራይ በቃ ኣገዳሲ ነጥቢ ኣብ ፖለቲካ ናይ ኤርትራ ጌርካ ከምዚ እንተደኣሚንኩም ከምዚ ንገብርን ኢና መፅዩ ንምንታይ ህዝቢ ትግራይ ጎረቤትና እዩ ሓውና እዩ መናብርትና እዩ ኣነ ብዙሕ ግዜ ዝደጋግመሉ ናይ ህዝቢ ኤርትራ መሻርክቲ ክልተ ዓይነት እዩ ሓደ ስትራቴጂካዊ መሻርክቲ ኣሎ ሓደ ከዓኒ ታክቲካሊ መንግስታት ጉድባት ዝመርፅዎ ኣሎ ስለዚ ናይ ህዝቢ ትግራይ ያው ኩሉ ሰብ ከም ዝፈልጦ ዝተወሰና ተሓቢእና ኢና ነርና ምክንያቱ ፈቲና ከይኮንና ብፀገምና ያው ወረቀትና ብኤርትራ ስለ ዝረኸብኩ ማለት እዩ ክዲ ግን ያው ድፈልጦ ሰብ ኩሉ እዩ ወላ ሓንቲ ግን እዚ ዘለናዮ ግዜ ግን ናይ ግድን ክንወፅእ ኣለና أرونينو محيلو تامحيلو خيد دنينو متكلو خيقير كيهب حمدو سسرو كيورد عدك غرقر تخليمة تبرو كيفتح سرو خيورد زنارو نتم سوءات نتم حلفات سلهاجر استقبرو نتم مزانو متكل عنق السكرو جنزب حرين تنتينو مسمرو بالوالو وقد ترشحت أنا يتألمن حجرو أبرقات نتكلاوي نالو أسرو أي تخلفن كتو بخالي من قدي وقعت شتو أي تخلفن فتصم بخالي ما أزن ود إزازم كقنع رأس زهزبي كتقنع بانديرا إذا هاجر إذا زيقا كخون أورا يسرح الله أمنويح نخبري إرترا قريبي تبرهان يبالو طرا أي كل فن خلفون تعلنوا نصهم سيئي تساويتنا اللو نبلو بريو أبكال يصمدوم يصنحلهم إيو قريحنا انتلو بقالات كبتر أب حتير قمرا يفتر من قدو خلمس حديدوم يعتر أبيتوم يوتف زواتر نسو أي كل فن أب حوي يزنتر ألنا نزبلو قحفلو يسنكر أي ركبن كتو مع مقناتو مستر حبوني سعدا قزا أيدحنا يسرر إنه مسالو أخالو زسبق زهتر لمعات عبيت سقار هواز فتر أبقوم كعرب رأيوهم مو نايلومي فيديو كم تراهما أبزي محبراو ميديا كندي حماق بزعبا إيرتراونت كم زقبرن زد ما organize زخونة وفري كامبين كم زنبري جزية زي بكنو أبحثود استسرة تسرح كل جزية مس جزية زحقق مس جزية زحقق تاريخ ما بزحت جزية مسرتون حقي نبرن مالتشو لازم زود دايز دما معلتي كم معلتي نهاجا نريو لنا نرسع أيو كنرسع قليل هيكونن بزع سمبراتي زلوا أنت خوني كم أما تاتو سب لك كم زماسي كحيو خطف قبلك خلال ونتحمق حساسبة نابك أميت كنت متغينا كم زي أبفنكل زرعنا يو تسفى ذهب سنبل كساب حجون زقصل زلاب كاله مدرك نايم بعلتات بات استراي نوع هيز الكون كمتي أبزوان الزجن مستزور لو كنتات بزو حبريتا سلز بس حنزوليو أنا هوب كابزا فيديو زيا قرأت ماهرنا خنكون نبز قصل دما كلنا تزك علينا الجامنا نخنا بركت قلاوي حلفنا توسيدنا دلونتنا خنا الرقاقز لعلو كل دما قداميتن كندا قدا ستن على ما نيزي channel زي أنا قبراز دلي نحد النتوز بيرترا بزك علينا ما قدهم قسقس مهنياتو تاونكو مستيرنا عوتنا هز بيرترا نيتقال سبملو حد النتيو وعود هزبيو حد النتيو دما تقند حيلوناتو إذا حد النزلو حد النزو خسكو سدما multiplier effect اللويل و جنرال سفات فريم سياسونا بكال جزء هذا كند عسرته كند شومنته كسر حلقة زخلوا له من جدي نوع مسبس عبير اللي تزي زخد جبرت خينكا حد النتكا والدابخة أنت حيل كخيط كايو من أي هوب كابزا فيديو زيا كده تماهرنا هنكون كموترو لايك جبرو سبورت جبرو ترار فرافيك كازبلنا إنجليش شانل لنا نوعون أكا كم alternative زخوانا نزا channel تقاتيمون كم رجع سلز حزوز اللغو نعاون جزية ترحبكم سبورت جبرنا بالكو نايلو معرس سبز خودي I hope زخوانا مهار رخيبكم كتكونوا تصبغوا قليل سبورت جبروا حبرة سبنا نتغير نفس وكفنا خن كتلو زلنا كاب إيساويان بفلاي كاب تشايناويان هنداويان كن مهارو زلنا زيو زيوم حبرة سب زيوم نفس وكف سنتيم أبزي بوتايت ودغنيا زي اليوم مجايز أي جزونيوم جنزبون باقباب يحزوه إنفست يقبروه ستوك ماركت كمون كريبتو أزديا قداسي أبزي كالاي السومن دوك أومن أب تمرتي بفلاي دما أب IT أب إنجينيرينج أب بيزنس
ዝለዓለ ተኩሮ ኣለዎም that's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ ስለዚ ተጠቀሙ سلموا قيحوا كيتمتا عاتير نويحوا كيتمتوا بقى خير إلي لحمدي هو ناس بحري عتمنيو تاريخ وزرسح تايقو إليو زي والعزق وسح تيو وصلو نعشاقي وصلو إنسي خزبس أمو تقولي زلو أمو قلبو نوى عدي عدي لالو صفع فلا أمو قلبو نوى عدي عدي لالو صفع فلا دمك بحري نبيني